ዝኸበርኩም ተኸታተልቲ ሲነማ ሰመረ፣ ከመይ ቀኒኹም? ናይ ሎሚ ትሕዝቶና ሒዝና ደበኽ ኢልና ኣለና። ኣቐዲምና ንምክትታልኩም ብኽብሪ ንሓትት። ሓደ መዓልቲ ቅድሚ ነዊሕ ዓመታት ንሓንቲ ጓል ዝረኣያ ወዲ ዕድሚኣ ሓቲትዋ ነይሩ። ሽዑ ክንደይ ኢላቶ መስለኩም? 39። ድሕሪ ነዊሕ ዓመታት ምስ ተራኸቡ ድማ እንደገና ዕድሚኣ ሓቲትዋ። ሽዑ ድማ እንታይ ኢላቶ? 39። ወያ ወዲ ቅጭ መጺዎ፣ "ኣንቲ ሓፍተይ፣ ኣብ 39 ዲኺ ምቑጻር ኣቋሪጽኪ?" ኢልዋ ይበሃል። እሞ ናይ ሎሚ ትሕዝቶና ድማ ስለምንታይ ደቂ ኣንስትዮ ዕድሚኤን ይሓብኣ ወይ ይሕስዋ ዝብል ኣርእስቲ ኢና ሒዝና መጺና ዘለና። ምክትታልኩም ቀጽሉ። ንኣሽቱ ከለና ኩልና ዓበይቲ ሰባት ክንከውን፣ ዕድመ ወሲኽና፣ ከምኡውን ቁሩብ ተመክሮን ብስለትን ክህልወና ንደሊ ኢና። ዕቤት ኣብ ገለገለ እዋናት ኣህራፊ ክኸውን ይኽእል እዩ። ንኣብነት፣ ኣብ ግዜ ቁልዕነት ብእንዕዘቦም ናይ ካልኦት ደረጃ ተምሃሮ ወይ እውን ትምህርቶም ዛዚሞም ብዝተመረቑ ተምሃሮን ካልእን። ኣብ ዝተወሰነ ነጥቢ ግን ብዙሓት ደቂ ኣንስትዮ ዕድመ ክውስኻ ምስ ጀመራ፣ ነቲ ዝሓለፍኦ ናይ ንእስነት ግዜ ክምለስ ይብህጋ። ምስቲ ኣብ እዋን ዕቤት ዝመጽእ ኣበራት ወይ ምልክታት ናይ እርጋን፣ ዝበዝሓ ደቂ ኣንስትዮ እቲ ሓቀኛ ዕድሚኤን ምሕባእ ኣገዳሲ ኮይኑ ይረኽብኦ። ብፍላይ ኣብ 30ታት፣ 40ታት፣ 50ታት ዘሎ ክሊ ዕድመ ምስ ዝበጽሓ። ግን ስለምንታይ ኢና ከም ደቂ ኣንስትዮ ብዛዕባ ዕድሜና ሓሶት ንዛረብ? ካብዚ ቀጺልና ሽዱሽተ ምኽንያታት ብዛዕባ ስለምንታይ እየን ደቂ ኣንስትዮ ዕድሚኤን ዝሓብኣ ወይ ዝሕስዋ ከነቕርበልኩም ኢና። ቀዳማይ፣ ኣሉታዊ ኣመለኻኽታ ናይ ዕቤት ወይ እርጋን። ኣብ ሕብረተሰብና ዝተፈላለዩ ሕማቕ ኣመለኻኽታ ናይ እርጋን ኣለዉ። ኣብ ዝተወሰነ ዕድመ ናይ ወዲ ሰብ "ክንደዩ ዕድሜኻ?" ኢልካ ምሕታት ከም ኣሉታዊ ኣገላልጻ ዘስዕበልና ኮይኑ ክስምዓና ይኽእል እዩ። እቲ ዝሓሸ ኣገባብ ኣተሓታትታ "ኣበየናይ ክሊ ዕድመ ወይ ኣበየናይ ከባቢ ዕድመ ኣለኻ?" ምባል ይከኣል። ካልኣይ፣ ምልክታት ወይ ኣበራት ናይ ዕቤት ማለት እርጋን። ዕድመ ዝደፍኡ ሰባት ሽሕ እኳ ክብረትን ኣድናቖትን እንተመጠወሎም፣ ዝበዝሐ ግዜ ግን ብትስፍው ኣረኣእያ ኣይሓስቡን እዮም። ናብ ዕቤት እናቐረባ ብዝኸዳ መጠን መብዛሕትኡ ግዜ ምርሳዕን ኣበር ምህላውን ዝብል ስነ ሓሳብ የቕርብ። እዚ ንብዙሓት ደቂ ኣንስትዮ ዕድመ እናደፍኣ ኣብ ዝኸዳሉ ግዜ ዕድሚኤን ንምሕባእ ክመርሐን ይኽእል እዩ። ሳልሳይ፣ ዝያዳ ሰሓቢ ኾንካ ክትረአ ምድላይ። ኣብ ሕብረተሰብና ድርብ መለክዒታት ብዛዕባ ሰብኡት፣ ኣንስትን ከምኡውን እርጋንን ኣሎ። ከም ልምዲ ኣረጋውያን ማለት ዓበይቲ ሰብኡት ከም ምዕሩጋትን ንኡዳትን ክብ ዝበለ ግምት ይወሃቦም። ብኣንጻሩ ሓንቲ ጓል ኣንስተይቲ ኣብ ተመሳሳሊ ክሊ ዕድመ ወይ ዕቤት ከም ናይቲ ሰብኣይ ትርከብ ምስ እትኸውን፣ ዋላ እኳ ሰሓቢትን ምዕርግትን ትኹን፣ ትሕቲ እቲ ሰብኣይ ተደላይነትን ግምትን ይወሃባ። ራብዓይ፣ ኣብ ቦታ ስራሕ ተወዳዳሪ ኮይንካ ምጽናሕ። ዕቤት ኣብ ገለገለ ግዜ ከም ኣሉታዊ ረቋሒ ናይ ምዕባለ ክኸውን ይኽእል እዩ። ብዙሓት ደቂ ኣንስትዮ ዕድሚኤን ክሓብኣ ወይ ክሕስዋ ዘለወን ኮይኑ ይስምዐን። ምኽንያቱ ምስቲ ዝመጽእ ናይ ስራሕ ሓይሊ ናይ መንእሰያት ምስ ሓድሽ ክእለታትን ፍጥነት ናብ ሓደ ዓይነት ስራሕን ማዕርግን ተወዳዳሪት ኮይና ክትጸንሕ ኣለዋ። ሓሙሻይ፣ ኣጥቃዕቲ ዝኾኑ ሕቶታት ንምፍሻል። ኣብ ብዙሕ ባህልታት ካብ ነዊሕ ዝጸንሐ ግምት ዝወሃቦ ሕቶ ኣሎ። ዕድመ ናይ ጓል ኣንስተይቲ ምሕታት ከም መሰንበዲ ሕቶ ይግመት። ነታ ጓል ኣንስተይቲ ከም ምስጢራ ዝፈታትን ወይ ዘጠራጥር ክረአ ይኽእል። እዚ ዋላ እኳ ቁሩብ ግዜኡ ዘሕለፈ እንተኾነ፣ ብዙሓት ደቂ ኣንስትዮ ገና ሓቀኛ ዕድሚኤን ክሓብኣ ወይ ክሕስዋ ዘለወን ኮይኑ ይስምዐን፣ ወይ ድማ ፈጺሙ ብዛዕባ ዕድሚኤን ክሕተታ የብለንን። ሻዱሻይ፣ ንሕሉፍ ምምናይ ወይ ምብሃግ። ዕድመ ምውሳኽ ማለት ካብቲ ኣብ ሕሉፍ ግዜ ዝገበርካዮም ናይ ግዲ የብለይን ንእስነትን ኣርሒቕካ ከም ምኻድ እዩ። ገለ ደቂ ኣንስትዮ ካብቲ ናይ ንኡስ ዕድሚኤን ዝነበረን ስምዒታት ንኸይርሕቃ ዝሕግዘን ስለ ዝመስለን ዕድሚኤን ምሕባእ ኣገዳሲ ኮይኑ ይረኣየን። ግን ብዙሕ ኣደናቒ ዝኾነ ተዘክሮታትን ዓቢ ተመክሮታትን ኣብ ግዜ ዕቤትና ከም ዘሎ እውን ምዝካር የድሊ። ካብ ሕጂ ነዚ ልምዳዊ ኣተሓሳስባ ብዛዕባ ዕቤት ክንሰርሓሉ የድልየና። ደቂ ኣንስትዮ ኣብ ዝኾነ መድረኽ ዕድመን ህይወትን ዘለና ንመንነትና ሙሉእ ብሙሉእ ተቐቢልና ከነስተማቕሮ ክንጅምር ኣለና። ካብዚ ቀጺልና ድማ ዝኸበርኩም ተኸታተልቲ ሲነማ ሰመረ ሸውዓተ መግብን መኣዛታትን ንሓንጎል ዘዕንዉ እሞ ድማ ብቐጻሊ እንምገቦም ኢና ከነቕርበልኩም። ሓንጎል ከም ካልእ ህዋስ ናይ ኣካል ንኽንሰርሕ መኣዛታት የድልይዎ። እቲ ቁኑዕ ወይ ግቡእ መኣዛ ምብላዕ ንሓንጎል ብግቡእ ንኽዓዪ ይገብሮ። እቲ ግጉይ ኣመጋግባ ድማ ንዕኡ የዕንዎ። ሕማቕ ትሕዝቶ ዘለዎም መኣዛታት ክልተ ዓይነት ኣካላዊ ሃስያ የውርዱ። ናይ ሓንጎል ዋህያታት መኣዛታት መጺኦም ንኸይጥቀምሉ ይከላኸል ወይ ድማ ንሰራውር ደም ነቶም መኣዛታት ናብ ዋህዮታት ዘብጽሑ የዕንዎም። ክልቲኦም ሃስያታት ሓደ ዓይነት ኣካላዊ ሳዕቤን ይምጽኡ። ንሱ ድማ መትንታት ካብ ስራሕ ጠጠው ምባል፣ ቀስ ብቐስ እውን እቲ ሃስያ እንተቐጺሉ ወይ እውን እንተጸኒሑ ምሟት ናይዞም መትንታት የስዕብ። ሳይኮሎጂካዊ ጽልዋ ናይቲ ሃስያ ኣብቶም መኣዛታት ማዕረ ክንደይ ናብ ዋህዮታት ኣይበጽሑን ኣለዉ፣ ከምኡ እውን ማዕረ ክንደይ እቶም ናይ ደም መትንታት ተሃስዮም ምርኩስ ብምግባር ይፈላለ። ኣብዚ ቀጺልና እነቕርቦ ሸውዓተ ዝርዝር መግብታት ንሓንጎል ዕንወት ዘውርዱን ብኸመይን ተጠቒሶም ኣለዉ፣ ተኸታተሉ። ቀዳማይ፣ ኣዝዮም ጨዋማት መግብታት። ጨው ዝበዝሖም መግብታት ጸቕጢ ደም ይውስኹ። ምውሳኽ ጸቕጢ ደም ድማ ንካፒላሪታት ናይ ሓንጎል ክሰብሩ ይኽእሉ። ምርጋእ ኣብ ሓንጎል እናፈጠሩ፣ በዚ ምኽንያት እዚ ናይ ሓንጎል ዋህዮታት ማለት ኒውሮንስ ክቐትሉ ይኽእሉ። ናይዚ ሳዕቤን ድማ ብግቡእ ናይ ምሕሳብ ዓቕምን ምዝካር ሓበሬታን የሰናኽል። ምዕናው ናይ መትንታት ደም ኣብ ሓንጎል ሓደ ካብ ምኽንያት ጠንቂ ጽላለ እዩ። ካልኣይ፣ ጃንክ ፉድስ። እዚ ማለት ንጥዕና ጽቡቕ ከም ዘይኮነ ዝቑጸር ዓይነት ዝሽየጥ ዕሹግ ምግቢ እዩ። እዞም ዓይነት መግብታት እዚኦም ምፍራይ ናይ ዶፓሚን እዮም ዝኸልክሉ። ዶፓሚን ሆርሞን ኮይኑ ሓጎስ ኣብ ሓንጎልና ዝፈጥር ከምኡ እውን ንናይ ምዝካር ክእለት ዝቆጻጸር እዩ። ትሑት ዓቐን ናይ ዶፓሚን ኣብ ሓንጎል ምስ ሕማም ፓርኪንሶንስ ምትሕሓዝ ኣለዎ። መዓስ እዚ ጥራይ፣ እዞም ጃንክ ፉድስ ልዑል ትሕዝቶ ናይ ስብሒ እውን ኣለዎም። ሳልሳይ፣ ስብሒ ማለት ቅብኣት ዘለዎም መግብታት። እዚኣቶም ቀጸላታት ኣብ ኣርተሪታት ንኽፍጠር ይገብሩ። እዚኦም ድማ ቀጸላታት ኣብ ኣርተሪታት ንኽፍጠር ይገብሩ። እዞም ቀጸላታት ነቲ ብኣርተሪ ገይሩ ናብ ሙሉእ ኣካላት ንሓንጎል ብምጥቕላል ደም ዝሓልፈሉ መትናዊ ዋህዮታት ይገትእ። መዓስ እዚ ጥራይ፣ ስብሒ ምስ ኦክስጅን ናይ ምሕዋስ ተግባር ብጣዕሚ ቅልጡፍ ስለ ዝኾነ፣ ቀልጢፎም ግብረ መልሲ ዝህቡ ባእታታት ብብዝሒ ይፈጥር። እዞም ባእታታት ነቶም መትንታት ይቐትልዎም። ስለምንታይ ብዙሕ ስብሒ ዘህልኹ ሰባት ንእሽቶ ሓንጎል ዝውንኑ? እቲ ምኽንያት እዚ ክኸውን ይኽእል እዩ። ከምኡውን ስብሒ ምስ ሕማም ረሲዕ ዝተተሓሓዘ እዩ። ኣብነታት ናይ ስብሒ ትሕዝቶ ዘለዎም መግብታት ከም በዓል ዝተመስርሐ ዶልሽታት፣ ስቡሕ ቀይሕ ስጋ፣ ፋርማጆ ወይ ጸባ እዮም። ራብዓይ፣ ዝተቐልዉ ወይ ዝተጠብሱ መግብታት። ዝተጠብሱ መግብታት ልዑል ትሕዝቶ ናይ ዘይሓቅቕ ስብሒ ኮለስትሮል ኣለዎም። እዞም ክልተ ባእታታት ኣብ መትንታት ደም ናይ ሓንጎል ንዝፍጠሩ ምርጋእ ጠንቂ እዮም። ናይ ሓንጎል ዋህዮታት ግቡእ ዝኾነ ምግጫብን ምቕባልን መኣዛታት ንኸይህልዎም ይኽልክል። ዝኸፍአ ተርእዮ ድማ እዚ እንደገና ናብ ወቕዒ ሓንጎል ከምርሕ ዝኽእል ምዃኑ እዩ። እዚ ቀጺልና እነቕርቦ ቁጽሪ ሓሙሽተ ሽኮራዊ ፍርያትን ፍኹስ ዝበሉ ካርቦሃይድሬትን እዮም። ሽኮራዊ ፍርያት ምምጋብ ክልተ ሕማቕ ሳዕቤናት ኣብ ሓንጎል ኣለዎ። ሓደ፣ ኢንሱሊን ንኸይምዕብል ይኽልክል። ኢንሱሊን ንናይ ሓንጎል ዋህዮታት ግሉኮዝ ንኽመጹ ኣገዳሲ ከም ምዃኑ መጠን፣ ናቱ ዘይምፍራይ ሓንጎልና ነቲ ዝደለዮ ጸዓት ንኸይረክብ ይዕንቅጾ። ብዘይካዚ ኢንሱሊን ኣብ ዝተፈላለየ ካብ ናይ ሓንጎል መስርሕ ከም በዓል ምምሃርን ምዝካርን ዕዮታት ይነጥፍ። ገለ መጽናዕታት ከም ዝሕብሮ፣ ትሑት ዓቐን ዝተዓቀበ ኢንሱሊን ፍሉጥ ዝኾነ ማህሰይቲ የውርድ፣ ከምኡውን ንነዊሕ ግዜ ምስ ዝዕቀብ ናብ ሕማም ረሲዕ ከምርሕ ይኽእል። እቲ ካልኣይ ድማ ጻዕቂ ዘለዎ ግሉኮዝ። ፍኹስ ዝበለ ትሕዝቶ ናይ ካርቦሃይድሬት ዘለዎም መግብታት ከም በዓል ፓስታ፣ ባኒ፣ ከምኡውን ጻዕዳ ሩዝ ሓንሳብ ኣብ ከስዐ ምስ በጽሑ ቀልጢፎም ናብ ሽኮር ይቕየሩ። እዚ ብዝሒ ዘለዎ ሽኮር ቀልጢፉ ኣብ ኣካላትና ከም ዝውዕል የመልክት። እዚ ልዑል ዓቐን ጸዓት ኣብ ሓንጎል የኸትል፣ ግን ኣብ ተመሳሳሊ ግዜ ኣካላትና ነቲ ልዑል መጠን ሽኮር ንኽምስርሕ ኢሉ ብዙሕ ዓቐን ኢንሱሊን የፍሪ። እዚ ንጥፈት እዚ ትሑት መጠን ሽኮር ኣብ ደም የስዕብ። እዚ ማለት ሓንጎል ንኽሰርሕ ዘድልዮ ዓቐን ጸዓት ክረክብ ኣይክእልን። እዞም ጻዕቅታትን ሃልክታትን ናይ ጸዓት ንኣብ ሓንጎል ዝርከቡ ዋህዮታት ከዕንውዎምን ኣብ ዝተናውሐ ግዜ እውን ክቐትልዎምን ይኽእሉ። ሻዱሻይ፣ ኣልኮልን ኒኮቲንን። ኒኮቲን ዋሕዚ ደም ናብ ሓንጎል የጉድል። በዚ ምኽንያት እዚ እቶም ናብ ሓንጎል ዝኸዱ ኣገደስቲ ነገራት ከም በዓል ኦክስጅንን ግሉኮዝን ንኸይበጽሑ ይኸልክል። ኣልኮል ናይ ምዝካር ክእለት የጉድል፣ ኣብ ገለ ገለ እዋን እውን ዕውለት የኸትል። ብዙሕ መጠን ኣልኮል ምውሳድ ምስ ድኹም ናይ ምዝካር ክእለት፣ መጉዳእቲ ናይ ሓንጎል፣ ብሓፈሻ ድማ ምጉዳል ብቕዓት ኣገደስቲ ስራሓት ናይ ሓንጎል ይተኣሳሰር። እቲ ናይ መወዳእታ ሻውዓይ ድማ ሰብ ዝሰርሖ ማለት ባህርያዊ ዘይኮኑ መማቕርቲ እዮም። ኣፈናዊ ውፅኢት ኣብ ገለ መጽናዕታት ከም ዘመልክቶ ዘይባህርያዊ መማቕርቲ ዘዘውትሩ ሰባት ትሑት ናይ ምዝካርን ምውካእን ዓቕምን ብልሕን ከም ዘለዎም ይሕበር። ብተወሳኺ ዘይባህርያዊ መማቕርቲ ምስ ካንሰር ምትሕሓዝ ኣለዎም። ኣብ መዛዘሚ መብዛሕትና ካብዞም ኩሎም መኣዛታት ዋላ እውን መዓልታዊ ነዘውትር ኢና። ዝኾነ ይኹን ሕማቕ ድማ ኣይስማዓናን። ይኹን እምበር ናይዞም ኩሎም ምግብታት ኣብ ሓንጎል ሳዕቤናቶም ኣብ ሓፂር ግዜ ኣይረአን እዩ። ኣብ ነዊሕ ግዜ ማለት ኣብ ሱሳታትን ድሕሪኡን እዩ። ነዞም ኣብ ሱሳታት ምስ በጻሕና ዘጋጥሙና ጸገማት ክንከላኸለሉ እንኽእል እንኮ ኣማራጺ ድማ ካብ ሕጂ ጀሚርና ካብዞም ዝተጠቕሱ ወጻኢታት ምህላኽ ከነጉድል ይግባእ። እቲ ጥዑም ብስራት ሓንጎልካ ገለ ማህሰይቲ ዋላ እኳ ወሪድዎ እንተሃለወ ካብ ሕጂ ጀሚርካ ቁኑዕ ኣመጋግባ ብምኽታል ናብ ንቡር ክትመልሶ ትኽእል ኢኻ። ከምኡ እውን ነቲ ዝመጽእ ሳዕቤን ከም ጽላለን ሕማም ረሲዕን ክትከላኸሎ ትኽእል ኢኻ። ሎሚ እንተጀሚርካ ሓንጎልካ ናብ ንቡር ክትመልሶ ሕጂ እውን ግዜ ኣለካ። ዝኸበርኩም ተኸታተልቲ ሲነማ ሰመረ፣ ናይ ሎሚ ትሕዝቶና ኣብዚ ክንዛዝም ኢና። ላይክን ሳብስክራይብን ኣይትረስዑ። ንፈትወኩም ኢና። ፍተውና። ሰላም ቅነ።